ሄይ ደቂ ኤሬና፣ ደሓን ዶ? Welcome to LYE TV Studios here in Frankfurt. Backstage with Wintu ትርእይዋ ኣለኹም። I hope you are doing fine. ሰላምታ ይብጻሓኩም ኣብዛ ዘለኹም እሞ። ኣይገርመኩምን ደቂ ኤሬና? ህይወት ጽን ኢልካ እንተሰማዕካያ ዘመቀረ ዛንታታት ኢኻ ትሰምዕ። ክርድኣካ እዩ እንተኽኢልካ። ሓንቲ ካብኡ ክነግረኩም ደልየ። ዝሓለፈ ሰንበት ናብ እንዳ መሓዛይ ተዓዲመ፣ ሓራስ ስለ ዝኾነት ገዓት ክንበልዕ ከይድና። ዘመደይ ንእሽቶ ኣላ ናርዶስ ትበሃል፣ ንዓ ሒዘ ከይደ ማለት እዩ። ሕጂ ኣብኡ ምስ በጻሕና ንኩሎም ሰላም ንብሎም። እታ ሓዳሽ ባምቡላ ሒዛ ኸኣ ስለ ዘላ፣ ኩሉ ሰብ ነታ ባምቡላ ኸኣ መሊሱ ሰላም ክብል ኣለዎ። እዚኣ ኸኣ ብሪትኒ ትበሃል፣ ሰላም በልዋ ገለ ትብሎም። ናብታ መሓዛይ ምስ በጻሕና ኸኣ ስቕ ትብል፣ ባምቡላ ሒዛ ትጥምት። ሄለን፣ ተማሙሽኪ ደስ ኢላትኒ። ንለዋወጥ ዶ? ኣነ ኸኣ ናተይ ዝፈትዋ ባምቡላ ክህበኪ እየ። ኩላና ካዕካዕ ኢልና። ሕጂ ሄለን ኸኣ እንታይ ትብላ? ናርዶ ሸኮር፣ ንኣይ ምግቢ ናተይ ዘይኮነት ምስ በለት ኩሎም ቀባሕባሕ። And I was like, "Ooh, it's going down." ኣዴታትና ተገሪመን ገጸ ባህርያተን ይለዋወጣ። ወይለክ ጉድ ሰሚዕና ገለ ገለ ይብላ። You know our mothers. መቸም መሓዛ ሄለን ትቐጽል። እንታይ ትብላ? ኣይውንናን እየ ንናኤሚ። እሞ ንዓይ ኮና እንዲና መጺና፣ ምሽ ስለዝወለድክያ መጺና ሕጂ ገዓት ክንበልዕ ትብላ። እወ ልክዕ ኣለኺ ናርዶ ሽኮር፣ ወሊደያ ስለ ዝወለድክዋ ድማኒ ዓቢ ሓላፍነት ተሰኪመ ኣለኹ። ናይ ምንታይ ሓላፍነት? እንታይ እዩ? ትብላ ኸኣ ናርዶስ። ኣይርድኣኒ፣ ርጉጽ እዩ። ኦኬ በሊ ትብላ። ነብሳ ንሳ ጥራይ ክትወንን ክሕሉ ኣለኒ። ምስ ዓበየት ኸኣ እቲ ሓላፍነት ናብኣ ክምለስ እዩ። ክሳብ ሽዑ ግን ኣነ ኣለኽዋ ትብላ ንናርዶስ። ኣነ ምስ ዓበኹ ኸኣ ፕሪንሰስ ክኸውን ደልየ ትብላ ናርዶስ። እሞ ናርዶስ ሽኮር ፕሪንሰስ እንዲኺ ሕጂ እውን። ግን ምናልባት ሓደ ግዜ ዶክተር ክትኾኒ ትደሊ፣ ዳንያ ክትኾኒ ትደሊ፣ ተዋሳኢት ክትኾኒ ትደሊ። ኣዴኺ ኸኣ ዝኾነት ክትኾንዮ ትደሊ ትሕልወኪ። ኣብ ዝኾነ ደረጃ ክትበጽሒ ምንተን። ኣነ እውን ከምኡ ንናኤሚ ጓለይ ማለት እዩ። ካልእ ኸ እንታይ ትገብሪ? ናርዶስ፣ ካልእ ደኣ ብዙሕ ካብቲ ክነግረኪ ዝኽእል ሕጂ ግን ኩለን የሕዋታ ብማዕረ ክርእዮም ክኽእል ኣለኒ። ብማዕረ ፍቕሪ ክህቦም ኣለኒ። ንንሕዲኦም ክፋቐሩ ከም ዝገብሩ ክገብር ኣለኒ። ኣነ ኸኣ ምስ ዓበኹ፣ ኣነ ኸኣ ምስ ኣረኩ ማለት እዩ፣ ናርዶ ሽኮር፣ ሓገዝ ክድልየኒ እዩ። ልክዕ ሕጂ ከም ሓገዝ ዘድልያ ዘሎ። ሽዑ ኸኣ ሓገዝ ክትህበኒ እያ ናኢሚ ጓለይ። ስድራና ኸኣ ብፍቕሪ ይድልድል፣ ይማሙቕ ትብላ ማለት እዩ። ኩሉ ኸኣ ዘፍ ይብል፣ ይረግእ ማለት እዩ። እዛ ቆልዓ ጥዕይቲ ባያ ገለ ይሓስቡ ማለት እዩ። ግን መሓዛይ ሓቃ እያ። ክብሪ ወዲ ሰብ ኣይገሃስን እዩ። ኩላህና ርጉጽ ሃዋሁ ይድለየና እዩ። ምኽንያቱ መሰልና እዩ ነጻ ክንዓቢ፣ መሰልና እዩ ብፍትሒ ክንዓቢ፣ መሰልና እዩ ብማዕርነት ክንዓቢ። እዚ ፈሊጥና እንተዓቢና ድማ ቦቕባቓት ክንኸውን ንኽእል። ቦቕባቓት ኸኣ ሕውነት የኽብሩ፣ ኣብ ሕውነት ይኣምኑ። ሰላም ድማ ጻማ ቦቕባቓት እዩ። ሕውነት ዶ ኢልና? ሎሚ ፕረዚደንትና ኢሳያስ ኣፈወርቂ ድሕሪ ብዙሕ ዓመታት መሬት ሓው ረጊጹ። ሕቑፎ ክልተ ኣሕዋት ድማ ናብ ሰላም ክልተ ስድራ ቤት ክበቅዕ ንምነ። ሕውነት ዶ ኢልና? ዝሓለፈ ሰሙን ሰርቬና እንታይ እዩ ነይሩ? ኣናብስ ዶ ኣናጹ ኢለ ሓቲተ ነይረ። ሕጂ 24% ካብ ኣናብስ ኤረና ኣነ ኣንጭዋ እየ ኢሎም ተሳቲፎም። ሕጂ ነቶም 24% እየ ዝዛረበኩም ዘለኹም። ንሕና ኣተሓሳስባና ኢና። ሓይሊ ኣተሓሳስባይ ኣብ ውሽጠይ እንተሃልዩ፣ ተሓታቲት ዕድለይ ኣነ እንተኾይነ፣ ሓሳባተይ ክልወጥ ኣለኒ። And I want you to change your thoughts too. ብሓንሳብ ኮይና ሕጂ ሰለስተ ግዜ ኣነ ኣንበሳ እየ ክንብል ደልየ። One፣ ኣነ ኣንበሳ እየ። Two፣ ኣነ ኣንበሳ እየ። Three፣ ኣነ ኣንበሳ እየ። ሓይሊ ክምለሰካ ከሎ ከመይ ይጥዕም ደቂ ኤሬና። So now on to our survey for this week. ደቂ ኤሬና፣ ነፃነት፣ ማዕርነት መበገሲ ሕውነት ድዩ ኢለ ክሓተኩም እየ። Yes or no? You know the drill. Go on our community site. ተሳተፉ። Say yes or no. Comment down below and I will see you in our chat. I will see you next week too. I love you so much. ናይ ብሓቂ የፍቅረኩም እየ ደቂ ኤሬና። Much love, Wintu, and also love you, Erena.